ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 22 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታቱ። ኣብ ዞባ ጋሽ ባርካ ንጥፈታት ምዕቃብ ማይን ሓመድን ብዝሓየለ ኣወዳድባ ክድፋኣሉ ከም ዝግባእ ተሓቢሩ። ሓረስቶት በጉ ዘራእቶም ኣብ ጽቡቕ ደረጃ ከም ዝበጽሐ ሓቢሩ። ነበርቲ ደሴት ዳህላክ ራህያታት ንምስራሕ ዘለዎም መደብ ንምትግባር ናይ ማሽነሪ ሓገዝ ሓቲቶም። ተጻረርቲ ወገናት ሊብያ ምቁራጽ ተኹሲ ክግበርን ኩሉ ዓይነት ተጻብኦታት ከብቅዕን ጸዊዖም። ኤውሮጳዊ ሕብረትን ብሪጣንያን ቁጠባዊ ስምምዕ ንምኽታም ዘካየድዎ ርክብ ውጽኢታዊ ከም ዘይነበረ ተቓሊዑ። መንግስቲ ቻይና ፊሊፒንስ ንልኡላዊ ክሊ ኣየሩ ከም ዝጠሓሰት ከሲሱ። ኣብ ዞባ ጋሽ ባርካ ፍግረ መሬት ንምክልኻል ብደረጃ ኮም ዝውደብ ወፈራታት ኣድማዕነትን ቀጻልነትን ክህልዎ ጨንፈር ሚኒስትሪ ሕርሻ እቲ ዞባ የዘኻኽር ኣሎ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ዳንኤል ገብሩ ከቕርቦ እዩ። ኣብ ዞባ ጋሽ ባርካ ብፍላይ ኣብ ግዜ ክራማት ብብርቱዕ ወሓይዝ ዝብሕጎግ ዘሎ ሓመድን ማይን ንምዕቃብ ዝካየድ ንጥፈታት ብዝሓየለ ኣወዳድባ ክድፋኣሉ ከም ዝግባእ ኣብ ጨንፈር ሚኒስትሪ ሕርሻ ክኢላ ምዕቃብ ማይን ሓመድን ኣቶ ጎይትኦም ሰመረ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ጎይትኦም፣ ዝሰፍሐ ክፋል ዞባ ጋሽ ባርካ ደረቕን ሓውሲ ደረቕን ዝዓብለሎ ክሊማ ከም ዘለዎ፣ ዓመታዊ ድማ ብገምጋም ካብ 150 ክሳብ 700 ሚሊ ሊትር ዝናብ ከም ዝረክብ ብምጥቃስ፣ እቲ ዝወቅዕ ዝናብ ዘይስሩዕን ዘይምዕሩይን ኣብ ርእሲ ምዃኑ፣ ኣብ ሓጺር ግዜ ዝወቅዕ ስለ ዝኾነ፣ ኣብ ሽፋን ዘይብሉ ቦታታት ጠንቂ ፍግረ መሬት ከም ዝኸውን ኣብሪሁ። ንሱ ኣስዒቡ፣ ብዘይካቲ ዝጠፍእ ዘሎ ንፍርያምነት ወሳኒ ዝኾነ ትሕዝቶ ሓመድ፣ ኣብ ሓጺር እዋን ብጻዕቂ ዝወቅዕ ማይ እውን ዓጋቲ ስለ ዘይብሉን፣ ብላዕሊ ላዕሊ መሬት ባሕጒጉ ስለ ዝኸይድን፣ ኣብ ምህብታም ትሕዝቶ ትሕተ ባይታዊ ማይ ዝገብሮ ኣበርክቶ ከም ዘየለ ኣብነታት ብምስናይ ኣረዲኡ። ንጥፈታት ምዕቃብ ማይን ሓመድን፣ ፍርያምነት መሬት ክውስኽ፣ ሕርሻዊ እቶታውነት ክስስን፣ ትሕዝቶ መጋሃጫታት ክውስኽ፣ ማይ ኩዕታት ክፍውስ፣ ዲጋታትን ራህያታትን ካብ ድበት ክድሕኑ፣ ትሕተ ባይታዊ ማይ ክህብትም፣ ፍግረ መሬት ድማ ክግታእ ኣዝዩ ሓጋዚ ምዃኑ ዝገለጸ ኣቶ ጎይትኦም፣ ሓረስቶት ነዚ ተገንዚቦም ክደፍእሉ ተላብዩ። ምስዚ ሎሚ ዓመት ዝሃርሞ ዘሎ ኣዝዩ ብርቱዕ ዝናብ፣ እቲ ዝመጽእ ሳዕቤን ርኡይ እንዳኾነ ይኸይድ ኣሎ፣ ንሪኦ ኣለና። ተሸርሺሩ ይኸይድ፣ ተባሕጒጉ ይኸይድ፣ ማይ እውን ናብ ሩባታት፣ ምስቲ ሩባታት፣ ምስቲ ማይ ተኣኪቡ፣ ተኣኪቡ፣ እዚ ዘይበሃል ፍርያምነት ሓመድ እዩ ዝኸይድ ዘሎ። ስለዚ ሓረስቶት እንታይ ክገብሩ ኣለዎም? ኣቐዲምካ ማይ ምስ መጸ ዘይኮነሲ፣ ኣቐዲምካ እታ ዘላትካ ግራትካ ካብታ ማይ ኩዕት ትጅምረላ ማይ፣ ማለት ተፋሰስ ማይ ናብታ ግራትካ ዝጅምረላ ማይ ጀሚርካ፣ ምስቲ ኣብ ከባቢኻ ዘሎ ሓረስታይ ተላፊንካ ወይ ተሓጋጊዝካ፣ ካብ ላዕለዋይ ክፋል፣ ብላዕለዋይ ክፋል ናይቲ ማይ ኩዖ እናጀመርካ፣ እቲ ዝድለ ንጥፈታት ምዕቃብ ማይን ሓመድን፣ ከትሪ ንበሎ፣ ዛላ ንበሎ፣ ካልእ እቲ ምትካል ኣግራብ ንበሎ ከተካይዶ ኣለካ። ዝበዝሐ ንጥፈታት ምዕቃብ ማይን ሓመድን ብወፈራታት ከም ዝካየድ ዝሓበረ ኣቶ ጎይትኦም፣ ሎሚ ዓመት እቲ ስራሕ ኣብ ቀዳሞት ኣዋርሕ ብናህሪ ከም ዝጀመረ፣ እንተኾነ ግን ድሒሩ ብሰንኪ ስግኣት ለበዳ ኮቪድ-19 ዝወጸ ቅጥዕታትን ከም ዝዛሕተለ ብምሕባር፣ ኣብ ግራውቲ ሓረስቶት ዝካየድ ንጥፈታት ግን ብግቡእ ክቕጽል ከም ዘለዎ ኣብሪሁ። ንኣብነት ኣብ ጎኛ እንተሪእና፣ ኣብ ጎሉጅ፣ ኣብ ተሰነይ፣ ኣብ ኩለን ንኡሳን ዞባታት ብሓፈሻ ከከምቲ ደረጅኡ ይፈላለዩ እቲ ዓቐኑ እምበር ኣብ ኩለን ዝተኻይዱ እዩ። ንኣብነት ኣብ ንኡስ ዞባ ጎኘ ተሪእና ኣብ መጋሃጫን ኣብ ዝተገብረ ስራሓት ናይ ኣስታት 29 ሄክታር ዝግመት ተሰሪሑ ኣሎ። ኣብ ማይ ኩዕታት ዲጋ እንተሪእና እውን ኣብ ጎሉጅ ብንኡስ ዓቕሚ እዩ። ኣክቹዋሊ እቲ ማይ ኩዖ ኣዝዩ ዓቢ እንድዩ። ብሕጂ ክስርሓሉ ጸኒሑ እዩ ቅድሚ ሕጂ እውን፣ ሕጂ እውን ይቕጽል ኣሎ። ንኣብነት ኣብ ጎሉጅ፣ ኣብ ተሰነይ፣ ኣብ ሃይኮታ፣ እዚአን እተን ዓበይቲ ዲጋታት፣ ኣብ ገርሰት፣ ፋንኮ፣ ፌስኮ ማለት እዩ። ኣብኡ እውን ብዝተወሰነ መልክዑ ተኻይዱ ነይሩ፣ ኣብቲ መጀመርታ ክልተ ሰለስተ ወርሒ ማለት እዩ። ካልእ ኣብቲ ናይ ሕርሻ መሬት ንብሎ እውን ዳርጋ ኣብ ኩለን ንኡሳን ዞባታት ተኻይዱ እዩ። ንኣብነት ኣብ ጎሉጅ ተሪእና 1090 ሄክታር ተኻይዱ፣ እዚ ብስፍሓት ማለት እዩ። ኣብ ተሰነይ እውን ከምኡ 500። ድሕሪኡ እውን ምስቲ ዝነበረ ናይ ሕማም ኮሮና ምጅማር፣ እቲ ተጠርኒፍካ ምስራሕ እውን እቲ ምስ ሚኒስትሪ ጥዕና ዝኸይድ መምርሒ ስለ ዘይከይድ ዳርጋ ብዙሕ ኣይቀጸለን። ኣብዚ ዓመት እዚ ኣብ ዝተፈላለያ ንኡሳን ዞባታት ጋሽ ባርካ 128 ኪሎ ሜትር ዛላታት ኣብ መጋሃጫታት፣ 81 ኪሎ ሜትር ዛላታት ኣብ ማይ ኩዕታት ዲጋታት ገርሰት፣ ፋንኮን ፌስኮን ከም እተሰርሐ፣ 1479 ሄክታር ድማ ከም እተመድመደ ካብ ምምሕዳር እቲ ዞባ ዝተረኽበ ሓበሬታ የነጽር። ሓረስቶት ምምሕዳር ከባቢ በጉ ንኡስ ዞባ ሓጋዝ ዝተመደባሎም ናይ መንግስቲ ትራክተራት ኣብ እዋኑ ሳላ ዝመጻ ዘራእቶም ኣብ ደረጃ ጉስያን ወሊድን ከም ዝበጽሐ ሓቢሮም። እቶም ሓረስቶት ክራማት ብግቡእ ክጥቀምሉ ምእንቲ ብዝነበሮም መጽዓኛን ኣብዑርን ክሓርሱ እኳ እንተጀመሩ፣ ብርትዓዊ ዋጋ ኣገልግሎት ዝህባ ናይ መንግስቲ ትራክተራት ምስ መጻ ግን ኩነታት ማሕረስ ኣሳልጦ ከም ዝረኸበን 800 ሄክታር ኣብ እዋኑ ከም እተዛዘመን ገሊጾም። ኣመሓዳሪ ምምሕዳር ከባቢ በጉ ኣቶ እዮብ ተስፋ ሚካኤል ንኤሪና ኣብ ዝሃቦ ሓበሬታ፣ ኣብቲ ምምሕዳር ከባቢ ካብ ዝርከብ ናይ ሕርሻ መሬት 15 ሄክታር ፉል፣ 8 ሄክታር መሸላ፣ እቲ ዝተረፈ ድማ ብልቱግን ጥረታትን ከም እተዘርአ ሓቢሩ። ኣቶ እዮብ ኣስዒቡ፣ ዘራእቶም ኣብ ቆፉኡ ክሳብ ዝኣቱ ቀጻሊ ኮለላን ምክትታልን ከካይዱ፣ ተርእዮ ባልዓት ምስ ዘጓንፍ ድማ ንዝምልከቶ ኣካል ክሕብሩ ንዝተመሓላለፈ ሓበሬታ ኣብ ግብሪ ንምትርጓምን ሃብቲ ገረብ ንምዕቃብን ዘለዎም ድልውነት ኣረጋጊጹ። እዚ ከምዚ ኢሉ እንከሎ፣ ኣብቲ ምምሕዳር ከባቢ ትህነጽ ዘላ ዲጋ ከም እተፋረቐት፣ ከምኡ እውን ኣድማዒ ንጥፈታት ምዕቃብ ማይን ሓመድን ከም እተሰላሰለ ወኪል ኤሪና ሓቢሩ። ኣብ መስመር ከረን ሓጋዝ እትርከብ ምምሕዳር ከባቢ በጉ 3650 ነበርቲ ኣለዋ። ኣብ 16 ንኡስ ዞባታት ማእከል ኣብ ዝተመደበ ቦታታት ብምውሃድ ህዝቢ፣ ሓይልታት ምክልኻል፣ ትካላትን ውልቀ ሰባትን ኣድማዒ ንጥፈታት ምግራብ ይሰላሰል ከም ዘሎ ወኪል ሃብቲ ገረብን እንስሳ ዘገዳምን ኣቶ ኣብርሃም ተኽሉ ገሊጹ። ኣብ ዞባ ማእከል ኣብ ዝርከባ ትሽዓተ መደበራት ፈልሲ 1 ሚልዮን ፈልስታት ከም እተዳለወ ዝጠቐሰ ኣቶ ኣብርሃም፣ ብክረምታዊ ማእቶት ኣስታት 800,000 ፈልሲ ንምትካል መደብ ወጺኡ ምንባሩ፣ እንተኾነ ግን ብሰንኪ ስግኣት ኮሮና ቫይረስ ክትግበር ከም ዘይከኣለ ብምሕባር፣ ብወፈረታት ነበርቲ፣ ሓይልታት ምክልኻልን ዝተፈላለያ ትካላትን ዛጊት ልዕሊ 500,000 ፈልስታት ከም እተተኽለ ኣብሪሆም። ክረምቲ ደጊዩ ብምጅማሩ ምትካል ፈልስታት ኣብ ወርሒ ነሓሰ እኳ እንተጀመረ፣ ኣብዚ እዋን እዚ ግን ብጽቡቕ ይቕጽል ከም ዘሎ ብምሕባር ድማ፣ ዛጊት ኣብ ንኡስ ዞባ ሰረጀቓ ልዕሊ 200,000፣ ኣብ ንኡስ ዞባ በሪኽ ልዕሊ 150,000፣ ኣብ ንኡስ ዞባ ጋላ ነፍሒ ልዕሊ 100,000፣ ኣብ ንኡስ ዞባ ኣስመራ ድማ 60,000 ፈልስታት ከም እተተኽለ ሓቢሩ። ነበርቲ ደሴት ዳህላክ ብመልክዕ ዝናብን ውሕጅን ዝርከብ ማይ ንምውህላል ዘኽእል ራህያታት ንምስራሕን ወሓይዝ ንምግዳብን ዘለዎም መደብ ንምትግባር ናይ ማሽነሪ ሓገዝ ሓቲቶም። እቶም ነበርቲ ኣብቲ ከባቢ ዘሎ ጸገም ዝስተ ማይ ሰብን ጥሪትን ንምቅላል ብዓቕሞም ዝገብርዎ ጻዕሪ ዛጊት መሰረታዊ ፍታሕ እኳ እንተዘይረኸቦ፣ ኣብ ምውህላል ጥብ ዝበለት ማይ ኣበርቲዖም ምስ ዝሰርሑ፣ ንዓመት ምሉእ ዝኸውን ማይ ክኽዝኑ ከም ዝኽእሉ ዝምልከቶ ኣካል ቆላሕታ ክህቦም ተላብዮም። ቀረብ ጽሩይ ዝስተ ማይ ንኡስ ዞባ ዳህላክ ንምውሓስ ንናይ ቀረባ እዋን ፍታሕ ዝተታሕዙ መደባትን ንርሑቕ ዝጠመቱ መጽናዕትታትን ከም ዘለዉ ካብ ቤት ጽሕፈት ጨንፈር ማይ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የነጽር። ካብ ከተማ ባጽዕ ንሸነኽ ሰሜናዊ ምብራቕ ኣስታት 60 ኪሎ ሜተር ርሒቑ ዝርከብ ንኡስ ዞባ ዳህላክ፣ ብምግፋፍ ዓሳ፣ ንግድን መጓሰን ዝናበራ ልዕሊ 600 ስድራ ቤታት ይነብርኦ። ኣብ ንኡስ ዞባታት ዓረዛን መንደፈራን ነበርትን ገበርቲ ሰናይ ሰብ ትካላትን ንጽጉማት ስድራ ቤታት ሓገዝ ኣበርኪቶም። በዚ መሰረት ኣብ ንኡስ ዞባ ዓረዛ ሓደ ስሙ ክጥቀስ ዘይደለየ ነባሪ ከተማ ማይ ድማ ዝለገሶ 400 ኩንታል እኽሊ፣ ኣብ ምምሕዳራት ከባቢ ዓዲ ጋባ፣ ሓድሽ ዓድን ምላድ ማንታን ንዝርከቡ ጽጉማት ህዝቢ ምምሕዳራት ከባቢ ዓዲ ጋባን ሓድሽ ዓድን ዘዋጽኦ 87 ኩንታል እኽሊ ብምምሕዳር ንዝተለለዩ ስድራ ቤታት፣ ኣብ ሓውሲ ከተማ ዓረዛ ከኣ ብነበርቲ ዓዲ ጉርዲ፣ ዓዲ በያን፣ ደንበ ሓንስን ዓዲ ንኣምንን ዝተዋጸ 9286 ናቕፋ ብተመሳሳሊ ኣገባብ ንጽጉማት ተኸፋፊሉ። ኣብ ንኡስ ዞባ መንደፈራ ድማ ኣብ ዓዲ ጋውል 146,000 ናቕፋ፣ ከምኡውን ኣብ ዓዲ ጎመሮ 143,000 ናቕፋ ንጽጉማት ክመቓራሕ እንከሎ፣ ማሕበር ኣእምሮኣዊ ምዕባላውን ስንክልና ከኣ እኽልን ካልእ ዓይነታት መግብን ናውቲ ጽሬትን ዘጠቓለለ ሓገዝ ንኣባላቱ ዓዲሉ። ብኻልእ ወገን፣ ኣብ ውሽጢ ሃገርን ወጻእን ዝነብሩ ኣብ ማይ ድማ ዓረዛን መንደፈራን ንመንበርን ትካላትን ዝኸውን ኣባይቲ ንዝውንኑ ዜጋታት ንተኻረይቲ ሕድገት ክፍሊት ክራይ ገይሮም። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ተጻረርቲ ወገናት ሊብያ ምቁራጽ ተኹሲ ክግበርን ኩሉ ዓይነት ተጻብኦታት ከብቅዕን ከም ዝጸውዑ ማዕከናት ዜና ኣቃሊሐን። ኣብ ከተማ ትሪፖሊ ዝመደበሩ መንግስቲ ሊብያ ትማሊ 21 ነሓሰ ኣብ ዘውፅኦ መግለጺ ምቁራጽ ተኹሲ ክካየድ ድሕሪ ምጽውዑ፣ ኣብ ምብራቓዊ ሸነኽ እታ ሃገር ዝመደበሮም ተቓወምቲ ሓይልታት ብወገኖም ኣጠቓላሊ ምቁራጽ ተጻብኦታት ክካየድ ጸዊዖም ኣለዉ። ክልቲኦም ወገናት ኣብ ወሰናስን ከተማ ሲርት ዕርድታቶም ብምድልዳል ንኲናት ክሸባሸቡ ድሕሪ ምጽንሖም፣ ነዚ ስጉምቲ ምውሳዶም ናብ ዘላቒ ሰላም ዘምርሕ ዘተ ከካይዱ ንዘሎ ተስፋታት ዘዕዝዝ ምዃኑ ናይ ቀረባ ተዓዘብቲ ኣሚቶም ኣለዉ። እንተኾነ ግን ኣቐዲሙ ብተበጺሑ ዝነበረ ስምምዕ ምቁራጽ ተኹሲ ነዊሕ ከይጸንሐ ብምፍራሱ፣ እዚ ስምምዕ እውን ተመሳሳሊ ዕጫ ከየጋጥሞ ምስቲ ሃገር ቅርበት ዘለዎም ተንተንቲ ስግኣቶም ገሊጾም። ኪዳን ሰሜን ኣትላንቲክ ኔቶ ኣብ ሊብያ ኣብ 2011 ኣንጻር መንግስቲ ንዝተዓዓሉ ሓይልታት ብምድጋፍ ንስርዓት ሙዓመር ቀዛፊ ካብ ስልጣን ካብ ዝኣልዮ ንደሓር፣ እታ ሃገር ንምዕራባውን ምብራቓውን ክፋላታ ብዘመሓድሩ ክልተ ወገናትን ምትእትታው ጂኦፖለቲካዊ ረብሓታት ዘለወን ሃገራትን ሰላማ ተዘሪጉ ከም ዘሎ ይፍለጥ። ኣብዚ እዋን እዚ እውን እንተኾነ ግጭት ሕድሕድ ሊብያ ብሰንኪ ግዳማዊ ምትእትታው ዘይኣንፈት ሒዙ ከም ዝርከብ ይግለጽ። ኤውሮጳዊ ሕብረትን ብሪጣንያን ቁጠባዊ ስምምዕ ንምኽታም ኣብዚ ሳልስቲ እዚ ዘካየድዎ ሻውዓይ ናይ ላዕለዎት ሰብ መዚ ርክብ ውጽኢታዊ ከም ዘይነበረ ይቃላሕ ኣሎ። ክልቲኦም ወገናት ኣብ ከተማ ብራስለስ ቤልጅም ኣብ ዘካየድዎ ቀጥታዊ ዘተ ፍልልያቶም ከጽብቡ ብዘይምኽኣሎም እቲ ርክብ ብዘይፍረ ከም እተበተነ ተገሊጹ። ዝሓለፈ ወርሒ ሓምለ ኣብ መንጎኦም ዝተኻየደ ተመሳሳሊ ርክብ እውን እወታዊ ገስጋስ ከም ዘየርኣየ ይዝከር። ብሪጣንያ ካብቲ ሕብረት ጠቕሊላ እኳ እንተወጸት ቁጠባዊ ስምምዕ ስለ ዘይከተሙ ግን ጽዑቕ ዲፕሎማስያዊ ርክባት የካይዱ ከም ዘለዉ ይሕበር። ክልቲኦም ወገናት ስምምዓት ክኽትሙ እንተዘይክኢሎም፣ ብፍላይ ንብሪጣንያ ከቢድ ቁጠባዊ ቅልውላው ከስዕበላ ከም ዝኽእል ክኢላታት እቲ ዓውዲ ይእምቱ። ብሪጣንያ ናይ ኣስታት 50 ዓመታት ኣባልነታ ካብ ኤውሮጳዊ ሕብረት ኣብ መጀመርያ 2020 ከም ዘብቅዐ ጸብጻባት ይሕብሩ። እንተኾነ ግን ድሮ 3 ዓመታት ኣቑጺሩ ዘሎ መስርሕ ምውጻእ ብሪጣንያ ካብቲ ሕብረት ብሕጂ እውን ኣብ ሓጺር ግዜ መዕለቢ ክረክብ ዘሎ ተኽእሎ ጸቢብ ከም ዝመስል ምስቲ ኩነታት ቅርበት ዘለዎም ክኢላታት ይእምቱ። እዚ ከምዚ ኢሉ እንከሎ፣ ብሪጣንያ ኣባልነታ ካብ ኤውሮጳዊ ሕብረት ጠቕሊላ ድሕሪ ምስሓባ፣ ፈረንሳ፣ ጀርመንን ብሪጣንያን ኣብ ወተሃደራውን ጸጥታውን መዳያት ዝገብርኦ ምትሕብባር ተዓቂቡ ክቕጽል ተሰማሚዐን። ሚኒስትራት ምክልኻል ሰለስቲአን ሃገራት ትማሊ 21 ነሓሰ ኣብ ከተማ ዲሊንጀን ጀርመን ኣብ ዘካየድዎ ስሉሳዊ ርክብ እዩ ኣብ ኣገዳስነት ምቕጻል ናይቲ ስሉሳዊ ምትሕብባር ኣብ ስምምዕ በጺሖም። ኣብ ዝተኻየደ ሓበራዊ መግለጺ፣ ሚኒስተር ምክልኻል ጀርመን ንኣገዳስነት ብሪጣንያ ኣብ ምውሓስ ጸጥታ ኣህጉር ኤውሮጳ ብምጥቃስ፣ ድሕሪ ምውጻኣ እውን እቲ ምትሕብባር ብዝሓየለ ከም ዝቕጽል ገሊጻ። ሚኒስተር ምክልኻል ብሪጣንያ ብወገኑ፣ ጸጥታ ኣህጉር ኤውሮጳ ብቕድድም ዘይኮነ ብምትሕብባር ከም ዝወሓስ እምነት ሰለስቲአን ሃገራት ከም ዝኾነ ኣረዲኡ። ብሪጣንያ ኣባልነታ ካብ ኤውሮጳዊ ሕብረት ክትስሕብ ድሕሪ ምውሳና፣ ኣብ መንጎኣን ኣባል ሃገራት ኤውሮጳዊ ሕብረትን ናይ ዝህሉ ዝምድናን ሽርክነትን ዘነጽር ስምምዕ ክትክትም ትሰርሕ ምህላዋ ይፍለጥ። ኣባልነታ ድሕሪ ምስሓባ ግን፣ እታ ሃገር ንዓኣ ዝምእምእን ብኤውሮጳዊ ሕብረት ዘይምእዘንን ጸጥታዊ፣ ንግዳውን ዲፕሎማስያውን ስምምዓት ክትክትም ብምዃና፣ እትወስዶ ዝኾነ ዓይነት ስጉምቲ ይኹን እትምስርቶ ዝምድና ንኻልኦት ኣባል ሃገራት ኤውሮጳዊ ሕብረት ዝጸሉ ከም ዝኸውን እዩ ዝሕበር። መንግስቲ ቻይና ፊሊፒንስ ንልኡላዊ ክሊ ኣየሩ ከም ዝጠሓሰት ብ21 ነሓሰ ከሲሱ። ሚኒስትሪ ጉዳያት ወጻኢ ቻይና፣ ወተሃደራዊት ነፋሪት ፊሊፒንስ ኣብ ክሊ ኣየር ባሕሪ ደቡብ ቻይና ተኹታኹን ዘይሕጋውን በረራ ከም ዘካየደት እዩ ሓቢሩ። እቲ ስጉምቲ ኣብቲ ከባቢ ንዘሎ ኩነታት ዘጋድድ ምዃኑ ዝገለጸ እቲ ሚኒስትሪ፣ ተመሳሳሊ ፍጻመ ከይድገም ጸዊዑ። ቻይና ንማያዊ ኮለላ ብኣሉታ ዝጸሉ ንጥፈታት ተካይድ ከም ዘላ መንግስቲ ፊሊፒንስ ዝሓለፈ ቀረባ መዓልታት ምውቃሱ ጸብጻባት የረድኡ። ቻይናን ፊሊፒንስን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት እየን። ኣብ ሕቡራት መንግስታት ኣሜሪካ ብሰንኪ ለበዳ ኮሮና ቫይረስ ብዘይ ሽቕለት ተሪፎም ብመንግስቲ ዝወሃብ መቑንን ንምርካብ ናይ ዝሓቱ ሰባት ቁጽሪ ኣብ ዝሓለፈ ወርሒ ሓምለ ከም ዝወሰኸ ጸብጻባት ሓቢሮም። ብመሰረት እቶም ጸብጻባት፣ እቲ ኣሃዝ ኣብ ውሽጢ 30 መዓልታት ብ135,000 ከም ዝዛየደ ተፈሊጡ ኣሎ። ኣብ ኣሜሪካ ኣብ ዝሓለፈ ኣስታት 6 ኣዋርሕ ጥራይ ብዘይ ሽቕለት ከም ዝተረፉ ዘረጋግጽ ሰነድ ናይ ዝመልኡ ዜጋታት ቁጽሪ 57 ሚልዮን ከም ዝበጽሐ ጸብጻባት ይሕብሩ። ኣብታ ሃገር መጠን መልከፍትን ሞትን ኮሮና ቫይረስ እናወሰኸ ይመጽእ ብምህላው፣ ብዘይ ሽቕለት ናይ ዝተረፉ ሰባት ቁጽሪ ብተዓጻጻፊ ክዛይድ ከም ዝኽእል ይእመት። ብመሰረት ጸብጻባት ጥዕና፣ ኣብ ኣሜሪካ መጠን መልከፍቲ ኮሮና ቫይረስ 5.8 ሚልዮን፣ መጠን ሞት ድማ ኣስታት 180,000 በጺሑ ኣሎ። ብደረጃ ዓለም በቲ ለበዳ ኣስታት 23.1 ሚልዮን ሰባት ከም እተለኽፉን ልዕሊ 800,000 ከም ዝሞቱን እቶም ጸብጻባት ይሕብሩ። ቻይናን ህንድን ብሰንኪ ዶባዊ ምስሕሓብ ኣብ መንጎአን ተፈጢሩ ንዝጸንሐ ወተሃደራዊ ምትፍናን ንምህዳእ ከም እተሰማምዓ ህንዲ ሓቢራ። እቲ ስምምዕ ላዕለዎት ሰብ መዚ ክልቲአን ሃገራት ኣብዚ ሳልስቲ እዚ ኣብ ዘካየድዎ ርክብ ከም እተበጽሐ ሚኒስትሪ ጉዳያት ወጻኢ ህንዲ ትማሊ 21 ነሓሰ ኣፍሊጡ። ትግባረ እቲ ስምምዕ ንምርግጋጽ ተወሳኺ ርክብ ከካይዳ ኣብ ምርድዳእ በጺሐን ከም ዘለዋ እውን እቲ ሚኒስትሪ ወሲኹ ሓቢሩ ኣሎ። ኣብ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲአን ሃገራት ብዝተፈጥረ ግጭት 20 ኣባላት ሰራዊት ህንዲ ከም እተቐትሉ ጸብጻባት የረድኡ። ድሕሪ እቲ ግጭት ክልቲአን ሃገራት ናብቲ ዘከራኽረን ዶብ ኣሽሓት ወተሃደራት ከም ዝለኣኻ ይፍለጥ። ህንድን ቻይናን ነቲ ወጥሪ ንምህዳእ ጽዑቕ ዲፕሎማስያዊ ርክባት ከካይዳ ከም ዝጸንሓ የረድኡ። ክልቲአን ሃገራት ልዕሊ 3500 ኪሎ ሜተር ዝንውሓቱ ዘከራኽረን ዶብ ከም ዘለወን ይግለጽ። ምምሕዳር ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ባርዕ መሮር ዘውርዶ ዕንወት ብልዕሊ ዕጽፊ ብምዝያዱ ናብ ልዕሊ 10 ክፍላተ ሃገር ኣሜሪካ ደገፈን ከበርክታሉ ብ22 ነሓሰ ጸዊዑ። በቲ ብሓደጋታት በርቂ ከም እተላዕለ ዝተገልጸ ባርዕ መሮር ብውሕዱ ሽዱሽተ ሰባት ከም ዝሞቱን ልዕሊ 40 ከም ዝቖሰሉን ከምኡ እውን ልዕሊ 500 ኣባይትን ካልእ ትሕተ ቅርጽን ከም ዝዓነወ ሰብ መዚ ሲቪላዊ ድሕነት ገሊጾም። ብጠቕላላ ኣብታ ክፍለ ሃገር ልዕሊ 560 ሓደጋታት ባርዕ መሮር ተኸሲቱ ብምህላው፣ እቲ ኩነታት ልዕሊ ዓቕሚ ኣሃዱታት መጥፋእቲ ሓዊ ግዝኣት ካሊፎርኒያ ኮይኑ ከም ዘሎ እዩ ዝሕበር ዘሎ። ብዝተፈጥረ ስግኣት ልዕሊ 175,000 ነበርቲ ናብ ውሑስ ከባቢ ግዒዞም ኣለዉ። ኣብ ክፍለ ሃገር ካሊፎርኒያ ኣብዚ እዋን እዚ ክብረ ወሰን ዝሓዘ ብርቱዕ ሙቐት ተኸሲቱ ብምህላው፣ ሰፊሕ ጫካታት ንሓደጋ ባርዕ ተቓሊዑ ከም ዘሎ እዩ ዝግለጽ። ኣብ ዝመጽእ መዓልትታት እውን ተወሳኺ ሓደጋታት በርቂ ክኽሰት ከም ዝኽእል ዝሕብር ትንቢታት ኩነታት ኣየር ስለ ዘሎ፣ ተወሳኺ ሓደጋታት ባርዕ መሮር ከይክሰት ልዑል ስግኣት ፈጢሩ ይርከብ። ንሎሚ ቀዳም 22 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።